سلام تخاتاتلتي نايز channel كما يغنيكم كما يعلخم سنك تكونوا دما ناوترو تنيتنا أيو أمبارلو معتي كم تناي كل جزء حنتن عنا تمهرنان أقدستني أزبلنا يا تحستو حزلكم ما تعلخو ندقنا كنمهرهم زيبلنا شمون تنقرات انتين مخانو كندهسسينا أمو كساب فتعام مدباتنا تخاتاتلونا أخم ولاد مخان كابتم كبت زبهالو سرحت أيو ولاد مخان بزي مقرات مجنا حلو خلاص بزحون كبيدونيو حد ولدي حما غيرهم دقم كيعبو يفرحوا حد ولد دما دقم كبد هيوتن كهلوم يفرحوا مصنعتي كم زريو انت خوينو مبزحتي ولدي طبق كلታት تعبابي قلعلني لو يحسب ندقم طقمت تمرتاتن نسبات كبر كهلوم غيرهم كم زعبيوم نفس متممان اللوم ازي لكع كخونن زي كخونن يخل بلوصات سايكولوجيست مالتون نايسنا امرو حكيمات زرزرو شمون تحماق تمرتታት مبزحتي ولدي ندقم بزي فلات زمهرومن كنغركم إنا نسو طراي زيكونس اب كندا افسوم كتتغبروم زلكم ممارص تግባራት ندقخم برتوعات نبس متأمان زلومن نبعلوم زخلو سبات كوينم نكعبي زغبرو تمرتታት ወይ ከዓ lessons كنغركم إنا قدم مجمارنا ناي ቤተሰብና አባል እንተዘይኾንኩም ሰብስክራይብ ንምግባር ከይትርስዑ ቀዳማይ ደቅኻ ዝኾንዎ ነገር ክነግሩኻን ከለው ከም ጌጋ ምርኣይ ደቅኻ ካሊ ቆልዓ ዝገበሮም ነገር ክነግሩኻን ከለው ሓሳባይ ትኹን ወይ ከዓ ዝሕሱ ሰብ ኣይፍቶን ዝብል መልሲ ክንህብ የብልናን እዚ ዘምህሮም ዘጓነፎም ነገር ምዝራብ ጌጋ ምዃኑ እዩ ብዙሓት ወለዲ እዚ ጽቡቕ ተግባር እዩ ኢሎም ይሓስቡ ነዚ ምኽንያት ድማ ደቆም ጸገሞም ባዕሎም ክፈትሑ ኣለዎም ኢሎም ስለ ዝሓስቡ እዩ ሳይኮሎጂስት ከም ዘጽንዕዎ ከም ዝናተባሃለ ዝዓበየ ቆልዓ ኣብ ቤት ትምህርቲ ዘጋጥሙ ጸገማት እውን ምሕባ ይጅምር እቲ ቆልዓ ኣብ ቤት ትምህርቲ ዝወቕዐ ሰብ እንተሃልዩ ወይ ከዓ ካብኡ ዝገደደ ኣብ ቤተሰባት ኣብኡ በደል እናብፅሑ እንተኾይኖም ሓሳዊ ከይበሃል እናፈርሐ ንወለዱ ከይተናገረ ስቕ ይብል እዚ ነቲ ቆልዓ ምስጢር ምሕባ እዩ ዘምህሮ ምስ ዓበየ እውን ከምኡ ምግባር ይቕጽለሉ ማለት እዩ እንታይ ኢና ደኣ ክንምህሮም ዘለና ሓቅን ግልጽነትን ወለዲ ደቆም ብዛዕባ ግቡእ ዘይኮኑ ወይ ከዓ ከበድቲ ተጓንፎታት ብግልጽ መጺኦም ክነግርዎም ክምህሩ ኣለዎም እቲ ጸገም ኢሎም ዝሓስብዎ ዋላ እኳ ንዓኹም ቀሊል ነገር ይኹን ብትዕግስቲ ክትሰምዕዎም ኣለኩም ነዚ ድማ እዩ ብሓደ ኮንኩም ብምዕዛብ እንታይ እዩ ባዕሎም ክፈትሕዎ ዝኽእሉ እንታይ ከእዩ ናትና ሓገዝ ዘድልዮም ኢልኩም ትውስኑ ዘለኩም ካልኣይ ቆልዑት ሕርቃኖም ክገልጹ የብሎምን ኢልካ ምሕሳብ ደቅኻ ከፊእዎም ወይ ከዓ እናበኸዩ ምርኣይ ከቢድ እዩ ንኡ እዩ ድማ ኣይትብከ ወይ ከዓ ኣይትረብሽ ምባል ዝቐለና ከምዚ ኢልካ ንደቅኻ ምዝራብ ግን ዓብዪ ጽልባ ኣለዎ ከምዚ ምግባር እቲ ቆልዓ እንታይ ሕርቅዎ ዘይኮነ ንሓትት ዘለናስ ንዓና ዝረብሸና ወይ ከዓ ዘተኣጓጎለና ተግባሮም ኢና ንናገር ዘለና እዚ ንደቅኻ ሰለስተ ነገራት ይምህሮም ሓደ ረበሽቲ ምዃኖም እምበር እንታይ ከም ዘሕረቆም ከም ዘየገድስ ክልተ ምብካይ ወይ ከዓ ኣሉታዊ ስምዒት ምርኣይ ዘሕፍርን ክሕባእ ዘለዎ ነገር ምዃኑን ሰለስተ ናይ ቆልዑት ስምዒት ከም ዘየገድስን ናይ ወላዲ ወይ ከዓ ዓበይቲ ሰባት ስምዒት ጥራይ ኢምፖርታንት ከም ዝኾነን የምህሮም እዚ ድማ ቆልዑት ንዓበይቲ ወይ ከዓ ንወለዶም ምርባሽን ጭንቂ ምፍጣርን ከም ዘለዎም ገይሮም ክሓስቡ ይገብሮም ጸገሞም ንውሽጦም ክሕዝዎን ዝተሰማዖም ነገር እውን ምዝራብ ክሓድግዎን ይገብር እዚ ድሓር ዓበይቲ ምስኾኑ ቶሎ ተናደድቲ ወይ ከዓ ኣንገር ኢሹስ ክህልዎም ይገብር እንታይ ደኣይና ክንምህሮም ዘለና ደቅና ግቡእ ብዝኾነ መንገዲ ስምዒቶም ንኽገልጹ ክነበረታትዖም ኣለና ደቅና ኣብ ደጋ ኣቑሑት ካብ ምስባርን ምእዋይን ክሓድጉ ምንጋር ትኽክል እዩ ዝሕረቆም ነገር እንተሃልዩ ግን ብግልጽነትን ሓቅነት ዘለዎ መንገዲ ክትዘራረብሉ ኣለኩም ናይ ቆልዓ ሓንጎል ስምዒት ፕሮሰስ ምግባር ብደንብ ስለ ዘይኽእል ወላዲ ከመይ ገይሮም ስምዒቶም ክገልጹ ከም ዘለዎም ንደቆም ክምህሩ ኣለዎም ናቶም ጸገምን ስምዒትን ዋጋ ከም ዘለዎም ኣረዲኹም ክትዘራርብዎም ፈትኑ ሰባብ ዝበዝሑ ቦታ እንዳረበሹ ተቸጊሮም ብውልቀ ወይ ከዓ ፕራይቬትሊ ናብ ካልእ ቦታ ወሲድኩም እቲ ጸገም እንታይ ምዃኑ ሓቲትኩም መፍትሒ ክትደልሉ ኣለኩም
ሳልሳይ ካልእ ሰብ ክፈትዎም ክገብሩ ወይ ከዓ ክፍትኑ ከም ዘለዎም ምምሃር ኩሉ ወላዲ ደቁ ሕጉሳት ክኾኑን ሰላም ዝተመልኦ ህይወት ክህልዎምን እዩ ዝደሊ እዚ እውን መብዛሕትኡ ግዜ ኣብ ቤት ትምህርቲ ዘለዉ ሰባት ምስምማዕ ማለት እዩ ደቅና ንኩሉ ሰብ እሺ ክብሉ ወይ ከዓ to be nice ክነምህሮም የብልናን ካብ ቤት ትምህርቲ ደቅኹም ምስ ሰብ ተባኢሶም ወይ ከዓ ረቢሾም ተባሂሉ ሓበሬታ እንተዘይተላእኽልኩም ደቅኹም ጽቡቕ ኣለዉ ማለት ኣይኮነን ከምዚ ዓይነት ትምህርቲ ምምሃር ደቅኹም ሰባት ክጥቀሙሎምን ዝበልዎም እሺ ክብሉን ኢና ንገብር ዘለና ከምዚ እናተባሃሉ ዝዓብዩ ቆልዑት low self esteem ማለት እውን ትሑት ነብሰ ምትእምማንን ናይ ባዕሎም ውሳነ ምውሳንን ክኸብዶም ኢና ንገብር እንታይ ዳይና ክንገብር ዘለና ሰባት ክነኽብር ኣለና ግን ከዓ ጥንቁቓት እውን ክንኸውን ኣለና ክንብሎም ኣለና ንኻልኦት ክትሕጉስ ኢልካ ናትካ ድሌትን ተሳኽዖም እትደሊ ሓሳባትን መስዋዕቲ ክትገብር ከም ዘይብልካ ክንምህሮም እዩ ዘለና ባዕሎም ክገብርዎም ደልዮም እንተዘይኾይኑ ካልእ ሰብ ኣገዲድዎም ምንም ነገር ክገብሩ የብሎምን ካብዚ እንተጋጥሞም ኖ ክብሉ ክኽእሉ ኣለዎም ካልእ ሰብ ዝበሎም ተገዲዶም ክገብሩ ከም ዘይብሎም ዝፈልጡ ቆልዑ ድሓር ዕውታት ናይ ምዃን ዝለዓለ ዕድል ኣለዎም ራብዓይ ጽቡቕ ናይ ትምህርቲ ነጥቢ እንተዘይብልካ ጽቡቕ ስራሕ ይህልወከን ኢልካ ምምሃር ደቅኹም ኣብ ፈተና ሕማቕ ውፅኢት እንተምፂኦም ህይወትካ ሙሉእ ወዲቕካ ወይ ከዓ መዓልታዊ ስራሕ ኢኻ እናሰራሕካ ትነብር ኢልካ ምፍርራሕ ምንም ጽልዋ ከም ዘይብሉ ንሓስብ ንኸውን ኢና ግን ጽቡቕ ውፅኢት ማለት እውን good grades ምስ ኣብ ህይወት ዕውት ምዃን እናተሓሓዙ ዝዓብዩ ቆልዑት overachievers ይኾኑ እዚ ድሕር ኣብ ህይወት መተዓናቐፊ ክበጽሖም እንከሎ ንኣብነት ናብ ዝደለይዎ ዩኒቨርሲቲ እንድሕር ደኣ ዘይኣተዩ ወይ ከዓ ናብ ዝደለይዎ ስራሕ እንድሕር ዘይሓለፉ ናቶም ጥፍኣት ገይሮም ይሓስቡ እንታይ ደኣይና ክንምህሮም ዘለና ፍልጠት ንምርካብ ኢኹም ትጽዕሩ ዘለኩም እምበር ናይ ፈተና ጽቡቕ ነጥቢ ኣብ ምርካብ ንባዕልኩም ክትጨንቁ የብልኩምን ኢልና ክንረድኦም ኣለና ትምህርቲ ወይ ከዓ ኤዱኬሽን ጽቡቕ ከም ዝኾነ ዘከራኽር ዛዕባ ኣይኮነን ግን ነጥቢ ዘይኮነ ዘገድስስ እቲ ንረኽቦ ክእለት ወይ ከዓ ብቕዓትን ፍልጠትን እዩ ዘገድስ ደቅና ናይ ፈተና ነጥቢ ጽቡቕ ኣየምጽኡን ማለት መስተውዓልቲ ወይ ከዓ በላሕቲ ኣይኮኑን ማለት ኣይኮነን ናይ ሃርቫርድ ዩኒቨርሲቲ ሪሰርቸር ዝኾነ ሃዋርድ ጋርድነር 7 ዓይነት ኢንተሊጀንስ ኣለዉ ይብል እቲ ኣብ ቤት ትምህርቲ ዝወሃብ ማለት እውን ስታንዳርድ ቴስት እቲ ካብኣቶም ሓደ ዓይነት እዩ ዝምዝን እቶም ካልኦት ደቅኹም ኤክሴል ወይ ከዓ ንፉዓት ክኾኑሉ ዝኽእሉ ብምግዳፍ ማለት እዩ ሓምሻይ always the best for my baby ንደቅና ኩሉ ነገር ክንገዝኣሎም ኣይንጸልአን ደስ ኢልዎም ተሓጊሶም ምርኣይ ናይ ኩሉ ወላዲ ድሌት እዩ ኣሽሊ ኢነር ኣዶን ፋይናንሻል ራይተር ዝኾነት ንደቅና ንገዝኦም ነገር የድሊ ድዩ ክሕግዞም ኸይኽእል ዶ ኢልና ክንሓስበሉ ኣለና ትብል ንስኹም ክትዓብይን ከለኹም ዘይረኸብኩምዎ ነገር ዲኹም ክትህብዎም ትደልዩ ዘለኹምስ ወይ ከዓ ደቅኹም ኣዝዮም ንኽፈትዉኹም ቆልዑት ኩሉ ዝደለይዎ እናተገዝአሎም ዝዓበዩ ካብ ካልኦት ንላዕሊ ከም ዝግብኦ ብሓስቡን ሕንቁቓትን ይኾኑን እንታይ ደኣይና ክንገብረሎም ዘለና ሰልድና ብጥንቃቐ ክንሕዝ ከም ዘለና ክነምህሮም ይግባእ ወለዲ ሰልዶም ብዝግባእ ዝጥቀሙ እንተኾይኖም ደቆም ካብኦም ናይ ሰልዲ ጥቕሚ ወይ ከዓ ቫልዩ ይመሃሩ ሓሊፍካ ደስ ዘብሎም ነገር እንዳገዛእኻ ምሃብ ሞራሎም ንምልዓል እውን ኣድላይ እዩ ካብኡ ሓሊፉ ግን ንደቅና ካብ ዘድልዮም ንላዕሊ ነገራት እንዳገዛእና ምሃብ ንግዚኡ ኣዝዮም ክፈቱን ኣይገብር እዚ ግን ብእትህቦም ወይ ከዓ ብትገዝአሎም ነገር እምበር ወለዶም ስለ ዝኾንኩም ኣይኮነን ምስ ዓበዩ ድማ ንኻልኦት ሰባት ንባዕሎም ጥቕሚ ንምባል ጥራሕ እዮም ዝቐርቡ ናርሲሲስት ወይ ከዓ ንባዕሎም ጥራይ ዝፈትዩ ይኾኑ እሞ ብሕተኛታት ንክኾኑ ይገብር ሻድሻይ ስሕተት ምስራሕ ማለት ከም ዝኾነ ነገር ዝተቐነሰና ጌርካ ምሕሳብ ወለዲ ደቆም ንዝገብርዎ ተግባራት ክልተ ዓይነት ግብረ መልሲ ይህልዎም እቲ ሓደ መበረታትዒ ምሃብ እዚ እቲ ቆልዓ ነቲ ተግባር ክደግሞ ይገብር እቲ ካልኣይ ድማ መቕጣዕ እዩ እዚ ነቲ ተግባር ንከይደግምዎ የፈራርሕ እዚኦም ናብ 4 ንኡስ ክፋላት ክንከፍሎም ንኽእል ሓደ ፖዚቲቭ ሪኢንፎርስመንት ወይ ከዓ ፖዚቲቭ መበረታትዒ ንደቅኻ ከም አይስክሪም ዝበለ ዝደልይዎ ወይ ከዓ ዝፈተይዎ ነገር መሃብ እዩ ካልኣይ ኔጌቲቭ ሪኢንፎርስመንት ወይ ከዓ ኔጌቲቭ መበረታትዒ እዚ ዝጸልእዎ ነገር ክሓድጉ ምግባር እዩ ንኣብነት ቀልጢፍካ ምድቃስ ክሓድጉ ምግባር ሳልሳይ ፖዚቲቭ ፓኒሽመንት
ማለት እውን ፖዚቲቭ መቕጻዕቲ ደቅና ዘይፈትይዎ ነገር ከተግብሩ ምግባር ንኣብነት ኣብ ገዛ ስራሕ ክሕግዙ ምግባር ራብዓይ ኔጌቲቭ ፓኒሽመንት ማለት እውን ኔጌቲቭ መቕጻዕቲ ደቅና ዝፈትይዎ ነገር ክንወስደሎም ከለና ማለት እዩ ንኣብነት ቲቪ ቪዲዮ ጌምስ ቴሌፎን ክኸውን ይኽእል እዚ መብዛሕትኦም ወለዲ ደቆም ጥፋት እንተጥፍኡ ንምትግባር ዝቐሎም ነገር እዩ ከምዚ ዓይነት መቕጻዕቲ ግን እቲ ጥፋት ደጊሞም ንከይሰርሕዎ ኤፌክቲቭ ዝኾነ መንገዲ ድዩ ሳይኮሎጂስት ከም ዝገልጽዎ እዚ ጉጉይ ቅጽዓት እዩ ንደቅና ነምህሮም ዘለና ፓወር ወይ ከዓ ሓይሊ ዘለዎ ሰብ ድላዩ ክገብር ከም ዝኽእል እዩ እንታይ ደኣ ኢና ክንምህሮም ዘለና honest mistake ወይ ከዓ ከጋጥም ዝኽእል ጥፋት እንተኾይኑ ዘይምቕጻዕ ኣብ ፈተና ሕማቕ ነጥቢ ከንጽኡን ከለው ስልኮም ወይ ከዓ መጻወቲ ምውሳድ ዘይኮነስ ኣብቲ ትምህርቲ ግዜ ወሲድና ሓገዝ ክረኽቡ ክንገብር ኣለና መቕጻዕቲ ዘድልዮ ጥፋት እንተኾይኑ ድማ ፖዚቲቭ ፓኒሽመንት ኢና ክንህቦም ዘለና ንኣብነት ተወሳኺ ናይ ገዛ ስራሕ ንህቦም እሞ እናሰርሕዎ እንከለው እቲ ዝገበርዎ ስሕተት ወይ ከዓ ጌጋ ምዃኑ ብምርዳእ ግዜ ይህልዎም ደጊሞም ክገብርዎ ከም ዘይብሎም እውን ይርድኡ ሻብዓይ ደቅና ምንም ከይገበሩ ኮፍ ክብሉ የብሎምን ኢልካ ምሕሳብ ወለዲ ደቆም ክስልሽዮም ኣይደልዩን ሽዑ እዩ ድማ ናብ ምርባሽ ዝኣትዩ እዚ ማለት ግን ናብ ዘደለይዎ ካብ ትምህርቲ ወፃኢ ንጥፈታት ማለት እውን ኤክስትራ ከሪኩለም አክቲቪቲስ ክነእትዮም የብልናን ንደቅና ግድን ቢዚ ክንገብሮም የብልናን ቆልዑት ኩሉ ግዜ ብዘይ ዕረፍቲ ኣቴንሽን ንህቦም እንተኾይና ምስ ዓበዩ ኩሉ ሰብ ከምኡ ክገብር ኣለዎ ኢሎም ይሓስቡ ኣድህቦ ዘይገበረሎም ሰብ እውን የናድዶም ንበይኖም ዘሕልፉሉ እዋን ክንህቦም እንድሕር ዘይንኽእል ኮይና እናጎዳእናዮም ከም ዘለና ክንፈልጥ ኣለና እንታይ ደኣይና ክንገብር ዘለና ንበዓልካ ምዝንጋዕ ፀገም ከም ዘይብሉ ክነምህሮም ይግባእ ሳይኮሎጂስት ከም ዝብልዎ ነገራትን ምትግባር ነብሰ ምትእማን ዘለዎም ቆልዑት ክህልውና እንተኾይኖም ንብሕቶም ግዜ ክህልዎም ክንገብር ኣለና ንምጽዋት ዘድልይዎም ከም መጽሓፍ መጻወቲ ባምቡላ ሂብካ ባዕሎም ክትጻወቱ ምግባር ንወለዲ እዚ እውን ከም ዕረፍቲ ይጠቕሞም ሻምናይ ቆልዑት ኩሉ ግዜ መጻወቲኦም ንኻልኦት እውን ክህቡ ኣለዎም ምባል sharing is caring ባዕሎም ከይፈተው ብግዲ መጻወቲኦም ክህቡ ምግባር ምስ ዘለካ ምስ ሰባት ሓቢርካ ምጥቃም ወይ ከዓ sharing ኔጌቲቭ ዝኾነ ረኣያ ክህልዎም ይገብር እዚ መብዛሕትኡ ዘጋጥም ንእሽተያት ኣሕዋት ናይ ምዕባይ ኣሕዋቶም መጻወቲ ክደልዩ እንከለዉ እዩ ንበዓልና ኣብ ናይ ደቅና ቦታ ቀሚጥና ኣቑሑት ክወሰደልና እንከሎ ደስ ዶ ይብለና ክስበረኒ እዩ ኢልና ንሓስብ ዶ ልክዕ ከማና ንሶም እውን እቲ ዝፈትዎ መጻወቲ ንኻሊእ ሃብ ክንብሎም እንከለና ኣዝዩ እዩ ዘናድዶም እንታይ ደኣይና ክንገብር ዘለና ፌር ወይ ከዓ ፍትሓዊ ብዝኾነ መንገዲ ሼር ንኽገብር ምምሃር ንኣብነት ብሓደ ንኽጻወቱ ምግባር ካሊእ ቆልዓ ናይ ደቅኻ መጻወቲ እንተደልዩ ድማ ንኽቀያይሩ ምሕታት ብዘይፍትቶም ደቅኻ መጻወቲኦም ንሰብ ክህቡ ምግባር ድሓር ምስ ዓበዩ ዘይተቐበልዎ ወይ ከዓ ዘይደለይዎ ነገር እንተጋጥሞም ኖ ናይ ምባል ወይ ከዓ ዘይተስማምዕሉ ምዃኑ ናይ ምግላጽ ክእለት ንከይህልዎም ንገብር ንሰብ ከሕጉሱ ክብሉ ድማ ንባዕሎም እናጎዱ ይኸዱ ካብቶም ሎማዓንቲ ዘልዕልናዮም ንደቅና ክንምህሮም ዘይብልና ተግባራት ዘይተጸበኹምዎ ኣለዉ ዶ ተስማምዕኹምሉ ዶስ ኣይተስማምዓኹምሉን ከምቲ ናይ ኩሉ ግዜ ኣብ ኮሜንት ሴክሽን ኣፍልጡና ነቲ ቪድዮ ላይክ ግበርዎ የምህር ይልኩም እንተሓስብኩም ድማ ንመሓዙትኩም ሼር ግበሩሎም እምበኣር ተኸታተልትና በቲ ሎማዓንቲ ዘቕረብናልኩም ትሕዝቶ ዓጊብኩምን ተሓጉስኩምን ከም እትኾኑ ተስፋ ገብር ካብ ናይ ሎማዓንቲ ዝበሉ መምህርትን ሓነዝትን ዝኾኑ ዛዕባታት ሒዝና ክንመጽእ ኢና ናይ ሎማዓንቲ ትሕዝቶና በዚ ወዲእና ኣለና ቀጻሊ ብኻሊእ ኣርእስቲ ክሳብ ንራኸብ ሰናይ ቅንያት ስለምድማጽኩም የቐኒየለይ